ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 19 ጥሪ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንኩልኹም ምእመናን ርሑስ በዓል ጥምቀት ክኾነልኩም እናተመነኹ፣ ነዚ ዕለት ዝተዳለወ ዜናዊ መሰናድኦ ሒዘልኩም ቀሪበ ዘለኹ ኣማኑኤል ኣልኣዛር እየ። ብቐንዲ ነጥብታቱ ክንፍልም። በዓል ጥምቀት ሎሚ 19 ጥሪ ኣብ መላእ ሃገር ብልዑል ማዕርግ ተኸቢሩ። በዓል ስልጣን ኣግራብን እንስሳ ዘገዳምን ኣብ ምግታእ ብርሰት ኣግራብ ዘተኮረ መደባት ሓንጺጹ። ንስንኩላን ኲናት ዝወሃብ ናይ ልቓሕ ዕድላት ብዝለዓለ ክድፍኣሉ ምዃኑ ተገሊጹ። ምምሕዳር ዋሽንግተን ንፍልስጤማውያን ክህቦ መብጽዓ ኣትይዎ ዝጸንሐ 45 ሚልዮን ዶላር ቆሪጽዎ። መንግስቲ ሶርያ ብሕቡራት ሃገራት ኣብ ዝተወደበ ዝርርብ ሰላም ንምስታፍ ቅሩብ ምዃኑ ኣፍሊጡ። ሩስያ ኣብ ልዕሊ ሰሜን ኮርያ እገዳ ክጸድቕ ንዝተበጽሐ ስምምዕ ተቓዊማቶ። ኣርእስታት ዜና ክትከታተሉ ጸኒሕኩም፣ ዝርዝራቱ ይስዕብ። በዓል ጥምቀት ሎሚ 19 ጥሪ ኣብ መላእ ሃገር ብልዑል ማዕርግ ተኸቢሩ። ጋዜጠኛ ብርሃነ ዓንደመስቀል ምሉእ ትሕዝትኡ ብመልክዕ ዜናዊ ጸብጻብ ኣዳልይዎ ኣሎ፣ ስዒቡ ክቐርብ እዩ። ኣብ ከተማ ኣስመራ ኣብ ዝተኻየደ ብኣሽሓት ዝቑጸሩ ምእመናን ዝተሳተፍዎ ስነ ስርዓት፣ ብድሮ ታቦታት ካብ ኩለን ኣብያተ ክርስቲያናት ብምእመናን ተሰንዮም ኣብ ባህረ ጥምቀት ክሓድሩ እንከለዉ፣ ብመዘምራን በዓል ተራ ደብርን ብህብረተ ውሉደ ክህነት ዝተወከሉን ሰበኻ ድሕሪ ምክያድ፣ ብመሪሕነት ዋና ጸሓፊ ቅዱስ ሲኖዶስ ኣቡነ ሉቃስ ቡራኬን ኣስተምህሮን ተዋሂቡ። ብድሕሪ እዚ ጸሎተ ማህሌት ክበጽሕ ምስ ሓደረ፣ ሎሚ ንግሆ ብመሪሕነት ብፁዕ ኣቡነ ሉቃስን ሊቃውንትን ኣብ ዙርያ ባህረ ጥምቀት ቅዳሴን ጸሎተ ወንጌልን ዓሪጉ። መርጌታ ስምዖን በየነን ታሪኻዊ ኣመጻጽኣ በዓል ጥምቀት ዝምልከት ስብከት ድሕሪ ምስማዕ፣ ነቶም ብዋጋ ዘይትመን መስዋእቲ ከፊሎም ሃገር ዘረከቡና ሰማእታት መንግስተ ሰማያት ከዋርሶም፣ ንዝሓመሙ ምሕረቱ ከውርደሎም፣ ኣብ ሓዘንን ሽግርን ንዘለዉ ድማ ሰላምን ፍቕርን ሂቡ ከጸናንዖም ተመንዮም። ብመሪሕነት ብፁዕ ኣቡነ ሉቃስ፣ ብፁዓን ጳጳሳትን ሊቃውንትን ባህረ ጥምቀት ተባሪኹ ናብ ህዝቢ ምስ ተነጽገ ድማ፣ ብፁዕ ኣቡነ ሉቃስ ኣብ ዘስምዕዎ መደረ፣ ኩሉ ዜጋ ንድሕነትን ልምዓትን ሃገሩ ክቐውም፣ ኣኣብ እምነቱ ጸኒዑ ድማ ንሰላም ክጽሊ ምዒዶም። ድሕሪዚ ካህናት ነቲ በዓል ዝምልከት ዜማ እናስምዑ ኣስረጊጾም። ኣብ መወዳእታ ቡራኬ ምስ ተዋህበ፣ ታቦታት ብምእመናን ተሰንዮም ነናብ ደብሮም ተመሊሶም። ኣብቲ ስነ ስርዓት ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደብርሃንን ካልኦት ላዕለዎት ሰበ ስልጣን መንግስትን ዕዱማት ኣጋይሽን ተሳቲፎም ነይሮም። በዓል ስልጣን ኣግራብን እንስሳ ዘገዳምን ኣብ 2017 ዘሰላሰሎ ንጥፈታት ድሕሪ ምግምጋም፣ ኣብ ምግታእ ብርሰት ኣግራብን ምስሳን እንስሳታት ዘገዳምን ዘተኮረ ናይዚ ዓመት እዚ መደብ ስራሕ ሓንጺጹ። ወኪል ኤሪና ብርሃነ ዓንደመስቀል ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። በዓል ስልጣን ኣግራብን እንስሳ ዘገዳምን ኣብዚ ዓመት እዚ ዝትግበር ኣብ ምግታእ ብርሰት ኣግራብ፣ ምትካል ፈልስታትን ምዕቃብን ምስሳንን እንስሳ ዘገዳምን ዘተኮረ መደባት ስራሕ ሓንጺጹ። ሚኒስተር ሕርሻ ኣቶ ኣረፋይነ በርሀን ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴን ኣብ ዝተረኽብሉ ብ17 ጥሪ ዝተኻየደ ርክብ፣ ኣብ ሃገራዊ ሕዛእቲ ሰሜናውን ደቡባውን ባሕሪ፣ ሕዛእቲ ቡሪ፣ ኣይሮሪን ሃዋኪልን፣ ሕዛእቲ ጋሽ ሰቲት ክሊ ሓራምዝ፣ ከምኡውን ሕዛእቲ ደሴት ዳህላክ ምክትታል ክግበረሉ እንከሎ፣ ሕዛእቲ ዛራ ከርከበት መጽናዕቲ ከም እተኻየደሉ፣ ብዛዕባ ኣዕዋፍ፣ ለመምትን ምድረ ማያውያንን ኣፍልጦ ህዝቢ ኣብ ምዕባይን ሓምላይ ወፍሪ ኣብ ምዕዋትን ድማ ዕዉት ስርሓት ከም እተሰላሰለ ተገሊጹ። ብዝካየድ ዘሎ ናይ ሓለዋ ንጥፈታት ኩነታት እንስሳ ዘገዳምን መዕቆቢኦምን ኣብ ደሓን ኩነታት ከም ዝርከብ፣ ንኩነታት ኣድጊ በረኻ ዝምልከት መጽናዕቲ ከም እተኻየደ፣ ሕዛእቲ ኣድጊ በረኻ ብዘይምምስራቱን ሃገራዊ ሕዛእቲ ብዘይምኽላሉን ድማ ምስ እንስሳት ዘቤት ምቅጻጽ ይቕጽል ከም ዘሎ ተሓቢሩ። ብዘይካዚ ናይ 22 መበቆላውያን ኣግራብ ዝርከቦ ልዕሊ 54 ዓይነታት ፈልሲ ኣግራብ ብምፍላስ 800 ኪሎ ግራም ዘርኢ ከም እተኣከበን ከም እተዘርአን፣ ኣብ 2017 ኣብ 29 መደበራት ፈልሲ ልዕሊ 4.3 ሚልዮን ፈልስታት ኣግራብ ከም ዝፈለሰ፣ እዚ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብ40 ሚእታዊት ከም ዝወሰኸ ኣብ ዝቐረበ ጸብጻብ በሪሁ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ኣብ ዘስምዖ መደረ፣ ፈልስታት ብምትካልን ሕዛእትታት ብምኽላልን ቀላጥ ቦታታት ናብ ንቡር ንምምላስን ዝተፈግረ ቦታታት ንምፍዋስን ብዕቱብ ይስራሓሉ ከም ዘሎ ብምሕባር፣ እዚ ንጥፈታት እዚ ኣብ ምስሳን እንስሳ ዘገዳምን ውሕስነት መዕቆቢኦምን ዝምስገን ኣስተዋጽኦ ይገብር ከም ዘሎ ኣረዲኡ። ሚኒስተር ሕርሻ ኣቶ ኣረፋይነ በርሀ ብወገኑ፣ ኩሉ ዝካየድ ናይ ልምዓት ኣግራብ መደባት ኣብ ምሕደራ ዓድታት ዝተመርኮሰ ክኸውን፣ ዕቃበን ሓለዋን ኣግራብ ድማ ውሕስነት ብዘለዎ ኣገባብ ክስርሓሉ ኣዘኻኺሩ። ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ድማ፣ እቲ በዓል ስልጣን ዓበይቲ መደባት ስራሕ እኳ እንተተግበረ፣ ምስ ዘሎ ብድሆታት ዝተርፎ ብዙሕ ምዃኑ ተገንዚቡ፣ ንመጻኢ ወለዶታት ኣብ ግምት ብዘእተወ ኣገባባት ክሰርሓሉ ተላብዩ። ንስንኩላን ኲናት ዝወሃብ ናይ ልቓሕ ዕድላት ብዝለዓለ ክድፋኣሉ ምዃኑ ተገሊጹ። ጋዜጠኛ ዳናይት ገብረህይወት ምሉእ ትሕዝትኡ ብመልክዕ ዜናዊ ጸብጻብ ኣዳልያቶ ኣላ፣ ስዒቡ ክቐርብ እዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብ18 ጥሪ ኣብ ኣስመራ ኣብ ዘካየዶ ገምጋም መደባት 2017 ዘተኣዊ ውጥን መደባት 2018 ንኣባላት ዝወሃብ ናይ ልቓሕ ዕድላት ብዝለዓለ ክድፋኣሉ ምዃኑ ገሊጹ። ኣብ ዝቐረበ ጸብጻባት ረብሓታትን ሕጽረታትን ክስራሓሉ ዝጸንሐ ናይ ልቓሕ ዕድላት፣ ምስፋሕን ምሕያልን ውዳቤታት ዘጋጥም ብድሆታትን ነጻ ሕክምናዊ ኣገልግሎት ንኣባላትን ኣገዳስነቱን ከምኡውን ምሕያል ሓበሬታዊ ስርሓትን ውጽኢቱን ብሰፊሕ ተገምጊሙ። ምክትል ኣቦ መንበር ማሕበር ኣቶ ፍሳሄ ተስፋሚካኤል ኣብ ዘስምዖ ቃል፣ እቲ ዕላማ ዝተተግበሩ መደባት ብመንጽር ኣድማዕነቶምን ሕጽረታቶምን ብምግምጋም፣ ንዝተወጠኑ መደባት ብዝበለጸ ውዳበ ጸጋታት ንምትግባር ዘድሊ ውህደት ንምፍጣር ከም ዝኾነ ኣረዲኡ። ኣብቲ ገምጋም ብኣባላት ዝረአ ኣብ ግቡእ ግዜኻ ልቓሕ ናይ ዘይምምላስ ድኻማት ከም ዘሎ ክበርህ እንከሎ፣ ኣባላት ማሕበር ኣብ ህይወቶም ምዕባለ ንኸምጽኡ ነቲ ናይ ልቓሕ ዕድል ኣብ ዝተጸንዐ ዋኒን ብምውዓል ብግቡእ ክጥቀምሉ፣ ዘዋሪ ስለ ዝኾነ ድማ ዕድኦም ኣብ ግቡእ ግዜኡን ክመልሱ ብኣኼበኛታት ለበዋ ቀሪቡ። ኣብ መዛዘሚ ናይቲ ኣኼባ እንተላይ ኣብ ርሑቕ ከባቢታት ዝዝርጋሕ ናይ ልቓሕ መደባት ክቕጽል፣ ሕክምናዊ ኣገልግሎት ክሰፍሕ፣ ናይ ጂምናዝዩም ማእከል ንስንኩላን ክኽፈት፣ ሓድሽ ማዕከን ዳታ ኣብ ኩለን ዞባታት ክተኣታቶ፣ ከምኡውን ሰፊሕ ናይ ውዳቤታት መደባትን ካልኦትን ካብ መደባት 2018 ምዃኖም ተገሊጹ። ኣብ ዞባ ደቡባዊ ቀይሕ ባሕሪ ውጽኢት ሃገራዊ መርመራ ሻምናይ ክፍሊ ዝያዳ ንክሕይል ዝዝቲ ርክብ ብ14 ጥሪ ኣብ ከተማ ዓሰብ ተኻይዱ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ሕመድ ሲሮ ዓሊ ኣብቲ ዝምልከቶም ኣካላትን ናይ ስራሕ መሻርኽቶምን ዝተሳተፍዎ ርክብ፣ እቶም ቀንዲ ጸገማት ብግቡእ ተለልዮም ፍታሕ ክናደየሎም ዘለዎ ጽኑዕ እምነት ገሊጹ። ኣብ ኣኼባ ብ2017 ኣብ ዝተኻየደ ሃገራዊ መርመራ ሻምናይ ክፍሊ 579 ተምሃሮ ናይ ሻምናይ ኣብያተ ትምህርቲ ከም እተፈተኑን 63.4 ሚእታዊት መሕለፍ ነጥቢ ከም ዝረኸቡን ተሓቢሩ። ኣብ ገለ ንኡስ ዞባታት ኣብያተ ትምህርትን ኮሚቴ ወለድን ዝተወስዱ ተበግሶታት ኣብ ውጽኢት ተምሃሮ ልዑል ኣበርክቶ ከም ዝነበሮ ተገሊጹ። ሓላፊ ጨንፈር ሚኒስትሪ ትምህርቲ ኣብቲ ዞባ መምህር እድሪስ ዓሊ ኣብ ዘስምዖ ቃል፣ ተምሃሮ ኣብ ሃገራዊ መርመራ ይኹን ኣብ ክፍሊ ዘመዝግብዎ ውጽኢት ንጻዕሪ ወለዲ፣ መምህራንን ቤት ትምህርትን ዘንጸባርቕ ብምዃኑ፣ ንምሕያል ብቕዓት ተምሃሮ ብዝለዓለ ክስራሕ ኣዘኻኺሩ። ኣብ መወዳእታ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ንልዑል ተሳታፍነትን ተወዳዳርነትን ተምሃሮ ተራ ወለድን መሻርኽቲ ኣካላትን ክዓዝዝ ከም ዝግባእ ገሊጹ። ተሳተፍቲ ብጊደኦም ንዝደኸሙ ተምሃሮ ዝግበር ምትብባዕ ብዝለዓለ ክድፍኣሉ፣ ብሉጽ ነጥቢ ንዘመዝገቡ ተምሃሮ ዝወሃብ ዞባዊ ሽልማት ክቕጽል ዝብሉ ሓሳባት ኣቕሪቦም። ሃማመተኤ ዞባ ሰሜናዊ ቀይሕ ባሕሪ ምስ ሚኒስትሪ ሃብቲ ባሕሪ ብምትሕብባር ኣብ ንኡስ ዞባ ገልዓሎ ብስራሓት መግፈፊ ዓሳ ሰኪዔት ዘሰልጠነን 25 መንእሰያት ደቂ ኣንስትዮ ተመሪቐን። እቲ ንሰለስተ ኣዋርሕ ዝተዋህበ ስልጠና ምስራሕን ምጽጋንን ሰኪዔት ብግብርን ክልሰ ሓሳብን ዝተዋህበ ኮይኑ፣ ኣብ ምድንፋዕ ንጥፈታት ምግፋፍ ዓሳ፣ ምሕያል ቁጠባዊ ዓቕሚ ናይተን ደቂ ኣንስትዮን ዝህልዎ ኣበርክቶ ብቐሊል ከም ዘይግመት ኣብቲ ስነ ስርዓት ምምራቕ ተሓቢሩ። ኣመሓዳሪ ንኡስ ዞባ ገልዓሎ ኣቶ ኣሕመድ ቡካልያ ኣብ ዘስምዖ ቃል፣ ኣብ ገማግም ባሕሪ ኣብ ምእላይ ጽፍርን ዕንቁን ንዝነጥፋ ደቂ ኣንስትዮ ብሓፈሻ፣ ንመንእሰያት ከኣ ብፍላይ ዝወሃብ ስልጠና ኣገዳስነቱ ዕዙዝ ምዃኑ ብምሕባር፣ ምምሕዳር ንኡስ ዞባ ኣብ ዘካይዶ ንጥፈታት ከም ዝተሓባበረን ኣረጋጊጹ። ሓላፊ ሃማማት ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን ድማ፣ ማሕበር ኣብ ርእሲ እቲ ሞያዊ ትምህርቲ መነባብሮአን ዘጣጥሓሉ ባይታ ንምፍጣር እውን ናይ ንኡስ ልቓሕ ዕድላት ኣተኣታትዩ ከም ዘሎ ኣረዲኡ። ኣብ ሚኒስትሪ ሃብቲ ባሕሪ ሓላፊ ተራድኦታት ልምዳውያን ገፈፍቲ ዓሳ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሳምሶም ዘካርያስ ብወገኑ፣ ኣብ ደቂ ተባዕትዮ ጥራይ ተሓጺሩ ዝጸንሐ ምስራሕ ሰኪዔት መግፈፊ ዓሳ ደቂ ኣንስትዮ እውን ክሰርሓሉ ብምጅማረን ዝምስገን ተበግሶ ምዃኑ ብምሕባር፣ ብማሕበር ተጠርኒፈን ነቲ ዕድላት ክጥቀማሉ መኺሩ። ኣብ ዞባ ደቡብ ንኡስ ዞባታት ሰገነይትን ዓዲ ቀይሕን 142 መንእሰያት ብምርባሕ ደርሁን ንህብን ከምኡ እውን ቀዳማይ ረድኤትን ትልሂትን ሰልጢኖም። እቶም ንክልተ ኣዋርሕ ብክልሰ ሓሳብን ግብርን ዝሰልጠኑ መንእሰያት በብዝንባሊኦም ከድምዕሉ ብዝኽእሉ ዓውዲ ከም ዝሰልጠኑ ወኪላት ኤሪና ሓቢሮም። ኣብቲ ናይ ምምራቕ ስነ ስርዓት ሓላፊ ሃማማት ዞባ ደቡብ መንእሰይ ግርማይ ገብሩ ኣብ ዘስምዖ ቃል፣ ዕቑር ዓቕሚ መንእሰያት ንምምዕባል ማሕበር ምስ ዝተፈላለያ ኣካላት መንግስትን መሻርኽትን ልምዓት ተወሃሂዱ ይሰርሕ ከም ዘሎ፣ በብከባቢኡ ዝውደብ ዘሎ ሞያዊ ስልጠናታት ድማ ኣካል ናቱ ከም ዝኾነ ኣነጺሮም። እቶም መንእሰያት ብዝሰልጠኑሉ ዓውዲ ኣብ ስራሕ ክዋፈሩ ምስ ደልዩ እውን ናይ ልቓሕ ዕድላት ተኸፊቱሎም ከም ዘሎ መንእሰይ ግርማይ ብተወሳኺ ኣብሪሁ። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ይዕድም። ዜና ወጻኢ። ምምሕዳር ዋሽንግተን ብመገዲ ትካል ይኹን ምምሕዳር ዘብ ኣካል ናይቲ ኣሜሪካ ንፍልስጤማውያን ክትልግሶ ዝጸንሐት ፊናንሳዊ ደገፍ ዘይኮነ፣ ኣብ ፍሉይ እዋን ዝተኣትወ መብጽዓ ምዃኑ ኣነጺሩ። ምምሕዳር ፕረዚደንት ትራምፕ ብመገዲ ትካላት ረድኤት ሕቡራት ሃገራት ንፍልስጤማውያን ክህቦ ዝጸንሐ ሰብኣዊ ሓገዛት ከጉድሎ ብዘሕለፎ ውሳኔ መሰረት፣ 65 ሚልዮን ዶላር ፊናንሳዊ ደገፍ ከም ዝተዓግተ ብ16 ጥሪ ምግላጹ ይዝከር። እቲ ምምሕዳር፣ ፍልስጤማውያን ኣብ ዝተቐረበ መኣዲ ሰላም ንምስታፍ ድልውነቶም ክሳብ ዘየረጋገጹ፣ ክወሃቦም ዝጸንሐ ፊናንሳዊ ደገፍ ብ125 ሚልዮን ዶላር ከም ዝንክዩ ኣፍሊጡ ዘሎ። ሰብ መዚ ፍልስጤም ቁጥዐኦም ብምግላጽ፣ ንስጉምቲ ኣሜሪካ ኣትሪሮም ከም ዝኾነንዎ ድማ ይዝከር። ኣሜሪካ ንከተማ ኢየሩሳሌም ከም ርእሰ ከተማ ሃገረ እስራኤል ወግዓዊ ኣፍልጦ ከም እትህባ ድሕሪ ምእዋጃ፣ ርእሰ ምምሕዳር ፍልስጤም ንኣሜሪካ ኣብ ዘተ ሰላም ማእከላይ ምብራቕ ከም ዘይሻራዊት መንጎኛ ከም ዘይፈልጣ እዩ ብወግዒ ገሊጹ። መንግስቲ ሶርያ ኣብ ምዝዛም ናይዚ ወርሒ ጥሪ ኣብ ከተማ ጀኔቫ ስዊዘርላንድ ክካየድ ተወጢኑ ኣብ ዘሎ ብሕቡራት ሃገራት ዝተወደበ ዝርርብ ሰላም ንምስታፍ ቅሩብ ምዃኑ ኣረጋጊጹ። ምክትል ላዕለዋይ ተጸዋዒ ናይቲ ውድብ ኣብ ጉዳይ ሶርያ ብ19 ጥሪ ኣብ ዝሃቦ ጋዜጣዊ መግለጺ፣ ኣብቲ ተወጢኑ ዘሎ ዘተ ሰላም ብወከልቲ ተቓወምቲ ሓይልታት ዝቐርብ ቅድመ ኩነት ከም ዘይህሉን ኣብ ምርድዳእ ዝተመርኮሰ ከም ዝኸውንን ኣነጺሩ። እቲ በዓል መዚ ሕቡራት ሃገራት ወሲኹ፣ ዝመጽእ ዘተ ሰላም ሶርያ ኣብ ጉዳይ ሕገ መንግስትን ፖለቲካዊ ለውጥን ኣተኲሩ ክዝቲ ዘለዎ ተስፋ ገሊጹ ኣሎ። ሓበራዊ ላዕለዋይ ተዛታዪ ኣቑሞም ዘለዉ ተቓወምቲ ሓይልታት ሶርያ ኣብ ፖለቲካዊ መርገጺ እታ ሃገር ፕረዚደንት ባሻር ኣልኣሳድ ካብ ስልጣን ክእለ ዝጽውዕ ቅድመ ኩነት ከቕርቡ ብምጽንሖም፣ ክካየድ ዝጸንሐ ዘተ ሰላም ብዘይፍረ ክብተን ምጽንሑ ይግለጽ። መንግስቲ ሶርያ ብዛዕባ ፖለቲካዊ ለውጥን ካልእ ምስኡ ዝተኣሳሰር ጉዳያትን ቅድሚ ምዝታይ፣ ብዛዕባ ምርግጋጽ ሰላምን ዳግመ ህንጸትን ምዝርራብ ከም ዘድሊ ብምግላጽ፣ እዚ ክሳብ ዘይኮነ ዝካየድ ዝርርብ ሰላም ፍረ ኣልቦ ምዃኑ እዩ ክግለጽ ጸኒሑ። ኣብ ልዕሊ ሰሜን ኮርያ ተወሳኺ እገዳ ክጸድቕ ኣብዚ ሳልስቲ እዚ ኣብ ካናዳዊት ከተማ ቫንኩቨር ዝተበጽሐ ስምምዕ ንቅልውላው ሓውሲ ደሴት ኮርያ መሊሱ ዘጋድድ ምዃኑ ሩስያ ገሊጻ። ኣብቲ ብኣሜሪካን ካናዳን ዝተወደበ ዋዕላ ንውሳኔታት ባይቶ ጸጥታ ሕቡራት ሃገራት ዘሳስያ ሃገራት ጥራይ ከም ዝተሳተፋ ዝሓበረ ሚኒስትሪ ጉዳያት ወጻኢ ሩስያ፣ ሃገሩ ነቲ ኣብ መንጎ 17 ሃገራት ዝተበጽሐ ስምምዕ ከም ዘይትቕበሎ ኣረዲኡ። እቲ ስምምዕ ክልተ ኮርያታት ቀጥታዊ ዘተ ኣብ ዝጀመራሉ ብምኽታሙ፣ ደይ መደይ ኢልካ ንዝተኸስተ ናይ ሰላም ተስፋ ንምቕሃም ዝተኣልመ ሽርሒ ምንባሩ እያ ሩስያ እትወቅስ። በቲ ስምምዕ ዝተቖጥዐት ቻይና ብወገና፣ ተሳተፍቲ ናይቲ ርክብ ኣብ እዋን ውግእ ሓውሲ ደሴት ኮርያ ጸግዒ ደቡብ ኮርያ ዝነበራ ጥራይ ምዃነን ብምሕባር፣ ኣብ ልዕሊ ሰሜን ኮርያ ጸቕጢ ንምፍጣር ከም እተመሻጠራ ወቒሱ። ቅልውላው ሓውሲ ደሴት ኮርያ ብሰላማዊ መገዲ ክፍታሕ ዝምጉታ ሩስያን ቻይናን ኣብቲ ዋዕላ ከም ዘይተዓደማ ተገሊጹ። ምምሕዳር ፕሬዚደንት ዶናልድ ትራምፕ ኣብቲ ኣሜሪካ፣ ካናዳን ሜክሲኮን ዝጥርንፍ ብናፍታ ዝፍለጥ ነጻ ንግዳዊ ስምምዕ ክስሕብ ከም ዝኽእል ደጊሙ ኣሚቱ። ፕሬዚደንት ትራምፕ ብ18 ጥሪ ምስ ማዕከን ዜና ሮይተርስ ኣብ ዝገበሮ ቃለ መሕትት፣ እቲ ስምምዕ ንኣሜሪካ ዘየርብሕ እንተኾይኑ ብቐጥታ ክትስሕብ ምዃና ኣረዲኡ። ፕሬዚደንት ዶናልድ ትራምፕ ነዚ ዝገልጽ ዘሎ፣ ተዛተይቲ ሰለስቲአን ሃገራት ብዛዕባ እቲ ስምምዕ ክዘራረቡ ምዃኖም ኣብ ሳልስቲ እዚ ድሕሪ ምርድድኦም እዩ። እቲ ኣብ 1994 ዝተመስረተ ስምምዕ፣ ኣሽሓት ሽቕለታት ካብ ኣሜሪካ ናብ ሜክሲኮን ቻይናን ክግዕዙ ባይታ ከም ዝፈጠረ ዝሕብር ፕሬዚደንት ትራምፕ፣ ንሃገሩ ቁጠባዊ ኣገዳስነት ከም ዘይብሉ እዩ ክገልጽ ጸኒሑ። ይኹን እምበር፣ ካብቲ ስምምዕ ምስሓብ ንሰለስቲአን ሃገራት ኣሉታዊ ሳዕቤናት ከም ዘለዎ ዝጠቕሳ ካናዳን ሜክሲኮን፣ ንውጥን ኣሜሪካ ክቃወማ ጸኒሐን ኣለዋ። ኣቐዲማ ካብ ትካል ትምህርቲ፣ ስነ ፍልጠትን ባህልን ሕቡራት ሃገራት ማለት ዩኔስኮ ዝሰሓበት ኣሜሪካ፣ ካብ ስምምዕ ክሊማዊ ለውጢ ክትወጽእ ምዃና ምግላጻ ይዝከር። ኣብ ካዛኺስታን ኣብ ናይ መጓዓዝያ ኣውቶቡስ ብዝተኸስተ ሃንደበታዊ ባርዕ 52 ሰባት ሞይቶም። እቲ ሓደጋ፣ እታ ኣውቶቡስ ምስ ኡዝበኪስታንን ሩስያን ኣብ ዘዳውብ ከባቢ እናተጓዕዘት እንከላ ከም ዘጋጠመ ዝጠቐሰ ሚኒስትሪ ውሽጣዊ ጉዳያት ካዛኺስታን፣ ጠንቁ ንምፍላጥ መርመራ ይካየድ ከም ዘሎ ኣረዲኡ። እቲ መስመር ካብን ናብን ሩስያን ካዛኺስታንን ሰራሕተኛታት ህንጻ ዝመላለስሉ ምዃኑ ዘመልከቱ ጸብጻባት፣ ብምልኦም ግዳያት ካብኣቶም ክኾኑ ከም ዝኽእሉ ኣሚቶም ኣለዉ። ብ18 ጥሪ ኣብ ጀርመንን ሆላንድን ዝተኸስተ ብርቱዕ ንፋስ ዝዓብለሎ ኩነታት ኣየር ሰብኣውን ንዋታውን ክሳራታት ከም ዘውረደ ተገሊጹ። እቲ 140 ኪሎ ሜተር ኣብ ሰዓት ዝሕንበብ ህቦብላዊ ንፋስ ብዘስዓቦ ሓደጋታት ኣብ ጀርመን ሰለስተ፣ ኣብ ሆላንድ እውን ሰለስተ ሰባት ህይወቶም ከም ዝሰኣኑ ተገሊጹ። ኣዕኑድ ኤሌክትሪሲቲ፣ ኣግራብን ናሕስን ኣባይቲ በቲ ብርቱዕ ንፋስ ብምዕናዉ ኣብ ልዕሊ መንበሪ ኣባይትን መካይንን ጉድኣት ከም ዝወረደ ተቓሊሑ። ብዘይካዚ፣ እቲ ብርቱዕ ንፋስ ብዝፈጠሮ ስግኣት ኣብ ክልቲአን ሃገራት ብኣማኢት ዝቑጸር በረራታት ከም ዝተሰረዘ ተሓቢሩ። ኣብ ሰፊሕ ክፋል ኤውሮጳ ብርቱዕ ቀዝሒ ዝዓብለሎ ህቦብላዊ ንፋስ ተኸሲቱ ምቕናዩ ኣሃዱታት ምክትታል ሜትሮሎጂ ይሕብሩ። ጃፓን ሳልሳይ ወለዶ ዝሰመየታ ሳተላይት ዝሓንገረት ሮኬት ብ18 ጥሪ ብዓወት ናብ ጠፈር ከም ዝወንጨፈት ሓቢራ። ቀንዲ ዕላማ ናይቲ ተልእኾ ዛጊት እኳ እንተዘይተነጸረ፣ ኣብ መራኸቢታትን ጸጥታን ዘተኮረ ክኸውን ከም ዝኽእል ግን ግምት ኣሎ። ምስተን ኣብ ኢንዱስትሪ ጠፈር ቅልጡፍ ምዕባለ ዘርእያ ዘለዋ ሃገራት ትወዳደር ከም ዘላ ትገልጽ ጃፓን፣ ነቲ ዓውዲ ንምድንፋዕ ገዚፍ ባጀት ሰሊዓ ከም ዘላ ሓቢራ ኣላ። ኣሜሪካ፣ ቻይና፣ ሩስያን ህንድን ኣብ ኢንዱስትሪ ጠፈር ጽቡቕ ምዕባለ የመዝግባ ከም ዘለዋ ዝጠቕሱ ጸብጻባት፣ እቲ ገስጋስ ኣብ ካልኦት ሃገራት ጽልዋ ከም ዝገበረ የረድኡ። ናይ መወዳእታ ዜና። ፖሊስ ፖርቹጋልን ስጳኛን ብ18 ጥሪ በብወገኖም ብዘካየድዎ ስርሒት ብጠቕላላ ኣስታት 750 ኪሎ ግራም ሓሽሽ ከም ዝሓዙ ገሊጾም። እቲ ካብ ደቡብ ኣፍሪቃ ዝመጸ ኮኬይን ዝዓይነቱ ሓሽሽ ናብ ዝተፈላለያ ሃገራት ኤውሮጳ ክሽየጥ ተወጢኑ ምንባሩ ሰብ መዚ ፖሊስ ክልቲአን ሃገራት ኣፍሊጦም። ዋንነቱ ናይ ኣህጉራውያን ገበነኛታት ኣሰጋገርቲ ሓሽሽ ምዃኑ ዝሓበሩ ኣባላት ፖሊስ፣ ኣብዚ ናይ ሕጂ ምስግጋር ክልተ ኮሎምቢያውያን ኣሕዋት ከም ዝተሳተፉ ኣረዲኦም። ኣሰጋገርቲ ዕጸ ፋርስ ካብ ላቲን ኣሜሪካን ገለ ሃገራት ኣፍሪቃን ብርክት ዝበለ ሓሽሽ ናብ ሃገራት ኤውሮጳ ከስግሩ ምጽንሖም ጸብጻባት ይገልጹ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ንሎሚ ዓርቢ ዝተዳለወ 41.18 ኪሎ ሜትር እናረገጹ እዮም ንውድድሮም ናብ ፍጻመ ኣብጺሖሞም። ኣብ መወዳእታ ከኣ ሃዲሞም ካብ ዝወዓሉ ተቐዳደምቲ ሩዋንዳዊ ዮሴፍ ኣሮርያ ንውድድሩ ብ4 ሰዓትን 25 ደቂቕን 10 ካልኢትን ብምዝዛም ቀዳማይ ኮይኑ ተዓዊቱሉ። ተቐዳዳማይ ክለብ ዊለር ትሬስቲና ኤሊ ኮሼቮይ ካብ ኣሮርያ ግዜ ከይከሰረ ካልኣይ ኮይኑ ንውድድሩ ክዛዝም እንከሎ፣ ናይ ባይክ ኤድ ኒቆዲሞስ ሆለር ካብ ዕዉት 9 ካልኢት ድሒሩ ሳልሳይ ተርታ ሒዙ ንውድድሩ ፈጺሙ። ኤርትራውያን ተቓደምቲ ዘመዝገበ ውጽኢት ምስ እንምልከት፣ ሄኖክ ሙሉብርሃን፣ ተስፎም ዑቕባማርያም፣ ከምኡ ኸኣ ሜሮን ኣብርሃም ካብ ዮሴፍ ኣሮርያ ብ7 ደቂቕን 42 ካልኢትን ድሒሮም ታሽዓይ፣ 10ይ፣ ከምኡ ኸኣ መበል 18 ተርታ ብምሓዝ ንውድድሮም ክዛዝሙ እንከለዉ፣ ዘመንፈስ ሰለሙን 7 ደቂቕን 50 ካልኢትን፣ ሳይሞን ሙሴ 8 ደቂቕን 6 ካልኢትን፣ ሲራክ ተስፎም 8 ደቂቕን 20 ካልኢትን፣ ሚካኤል ሃብቶም ከኣ 8 ደቂቕን 36 ካልኢትን ድሒሮም ኣብ ፍጻመ ከም ዝበጽሑ ተፈሊጡ። ንዙር ኣሚሳ ቦንጎ 2018 ሩዋንዳዊ ዮሴፍ ኣሮርያ ብ14 ሰዓትን 53 ደቂቕን 21 ካልኢትን ክመርሕ እንከሎ፣ ተቐዳዳማይ ክለብ ባይክ ኤድ ኒቆዲሞስ ሙለር 11 ካልኢት ድሒሩ ካልኣይ፣ ተቐዳዳማይ ክለብ ዳይሬክት ኤነርጂ ካውድየን ዳይመን 34 ካልኢት ድሒሩ ኣብ ሳልሳይ ተርታ። ዕረፍቲ ኣብ ውዱእ ግዜ ኣብ መበል 89 ደቂቕ ካብ ኣሰንሲዮ ብዝረኽበታ ሸቶ ተሓጊዛ 1-0 ካብ ምዕዋት ግን ኣይተዓንቀፈትን። ንልዕሊ 6 ኣዋርሕ ተንጠልጢሉ ዝጸንሐ ጉዳይ ምስጋር ተወላዲ ቺለ ኣሌክሲስ ሳንቸዝ ሎሚ ክዛዘም ትጽቢት ከም ዝግበር ማዕከናት ዜና እንግሊዝ የቃልሓ ኣለዋ። ንሳንቸዝ ኣብ 4 ዓመትን 180 ሚልዮን ፓውንድ ክትከፍሎ ኣብ ስምምዕ በጺሓ ከም ዘላ ትግለጽ ማንቸስተር ዩናይትድ ነቲ ተሪፍዋ ዘሎ መስርሕ ብምስላጥ ሎሚ ነቲ መስርሕ ወዲኣ ነቲ ተጻዋታይ ኣባላ ክትገብሮ ትጽቢት ተገይሩላ ኣሎ። ንምስጋር ሳንቸዝ ደው ኣቢልዎ ዘሎ ጉዳይ ናይ ማኪታርያን ናይ ኣርሰናል ምስጋር ምዃኑ እዩ ዝግለጽ። ኣርሰናል ንሳንቸዝ ብጥረ ገንዘብ ጥራይ ከም ዘይትሸጦ ገቲራ ትምጉት ከም ዘላ ዝገለጹ ተንተንቲ፣ ማኪታርያን እውን ካብ ኣርሰናል ወሰኽ ደሞዝ ሓቲቱ ስለ ዘሎ ናይዚ ጉዳይ መፍትሒ ኣብ ማንቸስተር ዩናይትድ ተደርብዩ ከም ዘሎ ይግለጽ። ኣሌክስ ሳንቸዝ ካብ ኣርሰናል ወጺኡ ብዙሕ ወጥሪ ከም ዘየምጽእ ንምግላጽ ከም ኣብነት ንቫን ፐርሲ ዝገለጸ ፈረንሳዊ ኣሰልጣኒ ኣርሰን ቨንገር ንኣጥቃዓይ ጀርመናዊት ክለብ ቦሩስያ ዶርትሙንድ ፔረ ኤመሪክ ኣውቡመያንግ ኣብዚ ወርሒ ናብ እንግሊዝ ከምጽኦ ብሕቡእ ዝርርብ የካይድ ምህላዉ ይግለጽ ኣሎ። ይኹን እምበር ንኣጥቃዓይ ክለብ ቦርዴክስ ማልኮም ግና ክዕድጎ ዘለዎ ተኽእሎታት ውሑድ ሚእታዊት ምዃኑ እዩ ዝግለጸሉ። ይኹን እምበር እንግሊዛዊት ኣርሰናል ከም ቅያር ናይ ኣውቡመያንግ ንኦሊቨር ጅሩድ ናብ ጀርመናዊት ክለብ ቦሩስያ ዶርትሙንድ ክትሰዶ ክትግደድ ምዃና እዩ ARMC ዝተባህለት መርበብ ሓበሬታ ተረድእ። ዶርትሙንድ ኣርሰናል ንፈረንሳዊ ኣጥቃዓይ ክለብ ኦሊቨር ጅሩድ እንተሂባታ ድማ ንኣውቡመያንግ ከም ዘይትኽልክላ እያ እታ ምንጪ ወሲኻ ኣብ ጽሑፋታ ኣስፊራ ዘላ። ኣርሰን ቨንገር ነቲ ኣብዚ መወዳእታ ወቕቲ ውዕሉ ዘብቅዕ ወዲ 26 ዓመት ጃክ ዊልቸር ግና ውዕሉ ከናውሓሉ ከም ዝደሊ ገሊጹ ኣሎ። ስለዚ ድማ ዝኾነት ጋንታ ኣብ ልዕሊ ተጻዋታይ ኢዳ ከይተወጣውጥ ኣጠንቂቑ ኣሎ። ኣሌክስ ሳንቸዝን ሜሱት ኦዚልን ዳርጋ ካብዛ ጋንታ ዝወጹ እዮም ዝመስሉ ዘለዉ። እንተኾነ ዊልቸር ክጸንሕ ዝደሊ ንሱ ኣብዛ ጋንታና ኣገዳሲ እዩ ክብል ጠቒስዎ። እዚ ከምዚ እንከሎ ንኣንዲ ካሮል ናብ ስታንፎርድ ብሪጅ ንምግዓዝ ጻዕርታት ከተካይድ ምጽናሓ ዝንገረላ ክለብ ቸልሲ ብሰንኪ መጉዳእቲ ነቲ ተጻዋታይ ከም ዘይተሰጋገሮ ዘ ቴሌግራፍ ዝተባህለት ማዕከን ዜና ኣረዲኣ። ነዚ ዜና እዚ ዘራጉድ ድማ ኣብዚ ወርሒ እዚ ብልቓሕ ናብ ክለባት ሰቪያ፣ ዋፍስ ዝተዳለወ ምዃኑ መዳይ እቲ ምስ ካልኦት ጋንታትን ምጽዋት ተፈጢሩሉ ዝነበረ ዕድል ከም ዝተሰናኸለ እዩ እቲ ተጻዋታይ ገሊጹ ነይሩ። ክቡራት ተዓዘብትና ንሎሚ ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።